ሰላም ዝኸበርኩም ተኸታተልቲ ቀንዴል፣ ኣብዚ መደብ እዚ ጸብጻብ ቻምፒየንስ ሊግ ሒዘ ቀሪበ ኣለኹ። ሰናይ ምክትታል። ለንደናዊት ክለብ ቸልሲ ኣብ ጸወታ ቻምፒየንስ ሊግ ኣንጻር ሮማ ኣብ ዘካየደቶ ጸወታ 3-0 ተሳዒራ ምምላሳ ናይ መጀመርያ ግዜ ኣብዚ ዓመት እዚ ኣብ ቻምፒየንስ ሊግ ዝተሳዕረት እንግሊዛዊት ጋንታ ክትከውን ክኢላ። ኣብዚ ሰሉስ ምሸት ዘካየዱ ጸወታ እንተዝስዕሩ ነይሮም ናብ ዝቕጽል መድረኽ ናይ ምሕላፍ ተኽእሎ ዝነበሮም ቸልሲ ኣብ 39 ሰከንድ ጸወታ ምስ ተጀመረ እዮም ኣልሸራዊ ብዘመዝገባ ክምርሑ ጀሚሮም። ኣልቫሮ ሞራታ ዓባይ ዕድል ክትምዝገብ ዝነበራ ምስ ሰሓተ ኸኣ ሮማ ሕጂ እውን ብመገዲ ኣልሸራዊ ስለ ዝደገሙ እቲ ውጽኢት ናብ 2-0 ከቢሉ። ድሕሪ ዕረፍቲ ኸኣ ዲየጎ ፔሬቶ ካብ 20 ያርድ ርሒቑ ዝቐልዓ ኩዕሶ ሸቶ ስለ ዝተመዝገበት ብድምር ውጽኢት 3-0 ተሳዒሮም ክወፁ ተገዲዶም። ጠቕላላ ናብ ጎል ዝፈተንዎ ካብ ናይ ሮማ ዝበዝሕ እኳ እንተነበረ ቸልሲ 14 ሮማ ኸኣ 13 ግዜ ፈቲነን ብዝግባእ ኣብ መዓላ ዘውዓለቶ ግና ሮማ እያ ነይራ። ኣብ ግሩባ ትርከብ ኣትለቲኮ ማድሪድ ምስ ካራባክ FK ማዕረ 1-1 ብምፍለያ ግና ዓቢ ዕድል ክትገብር ከላ ኣብ ናይ መወዳእታ 16 ናይ ምሕላፍ ተኽእላ ኸኣ ኣብ ኢዳ ይርከብ። እቶም ብሰማያዊ ዝፍለጡ ቸልሲ ካብ ኣትለቲኮ ማድሪድ ብ4 ነጥቢ በሊጾም ኣብ ካልኣይ ተሰሪዖም ዝርከቡ ኮይኖም 22 ሕዳር ኣብ ዝካየድ ኣንጻር ካራባክ FK እንድሕር ስዒሮም ምሕላፎም ከረጋግጹ እዮም። ንቐንዲ ጸላዋ ከፋፋሊኣ ንጎሎ ካንተ ካብቲ ንወርሒ ዝኣክል ብመስበርቲ ካብ ጸወታ ተኣሊሉ ዝነበረ ኣብ ጸወታ እዚ ከተሰልፎ መዲባ እኳ እንተነበረት ሙሉእ ብሙሉእ ድሉው ስለ ዘይነበረ ግና ንሰንበት ኣንጻር ማንቸስተር ዩናይትድ ክትዓቑሮ እያ መሪጻ። ሓደ ካብቲ ንውጽኢታ ብኣሉታ ዝጸልኦ ኸኣ ርእሰ ተኣማንነት ኣጥቃዓኣ ኣልቫሮ ሞራታ ጎዲሉ ምህላዉ ኮይኑ ኣብ ጸወታ እውን ሕማቕ ምሸት እዩ ኣምስዩ ክበሃል ይከኣል። እቲ ኣብዚ ክረምቲ እዚ ብ60 ሚልዮን ፓውንድ ተገዚኡ ዝመጸ ወዲ 25 ዓመት ስጳኛዊ ኣጥቃዓይ ኣብ ናይ መጀመርያ ሸሞንተ ጸወታታት ሸውዓተ ጎላት ከም ዘመዝገበ ዝዝከር ኮይኑ ካብኡ ንደሓር ግና ንሽዱሽተ ጸወታታት ኣከታቲሉ ከየመዝገበ ከም ዝኸደን ኣብ ጸወታ እዚ ኸኣ ኣብ መበል 75 ደቂቕ ብባትሽዋይ ክቕየር ተገዲዱ እዩ። 1-0 እናተመርሑ ከለዉ ወርቃዊት ዕድል ከጥፍእ ከሎ ኣብ ሙሉእ ምሸት ከኣ ክልተ ሸቶታት ጥራይ እዩ ፈቲኑ። እዚ ኩሉ ተደማሚሩ ኸኣ በትኡ ብባትሽዋይ ኣብ ሓደጋ ከይወድቕ ክፈርሕ ዝግብኦ እዩ። ንፖርቱጋላዊት ክለብ ቤኔፊካ ኣብ ኦልድ ትራፎርድ 2-0 ዝሰዓረት ማንቸስተር ዩናይትድ ኣብ 4 ዓመት ንመጀመርያ ግዜ ናብ ናይ መወዳእታ 16 ክትሓልፍ ኣብ ኣፋፌት ትርከብ። እቶም ብቐያሕቲ ሸይጣውንቲ ዝፍለጡ ማንቸስተር ዩናይትድ ብመገዲ ኤውሮፓ ሊግ ኣቢሎም ናብ ቻምፒየንስ ሊግ ዝሓለፉ ኮይኖም ኣብ ምድብ ግሩፕ ኤ ካብ ዘካየደቶ ኣርባዕተ ጸወታታት ኣርባዕቲኡ ክስዕር ከላ ናብ ዝቕጽል መድረኽ ንክሓልፍ ከኣ ካብዘን ተሪፈንኣ ዘለዋ ክልተ ጸወታታት ሓንቲ ነጥቢ ጥራይ ዘድልያ። ኣርባዕተ ጸወታታት ስዒርና ክነብቅዕ ክሳብ ሕጂ ንኽንሓልፍ እኹል ኣይኮነን ዝበለ ኣሰልጣኒኣ ጆሴ ሞሪኖ ካብዘን ተሪፈናና ዘለዋ ክልተ ጸወታታት እታ ሓንቲ ነጥቢ ክንምልኣ ኢና ክብል ተዛሪቡ። ንሱ ብተወሳኺ ክልተ ጎል ኣመዝጊብና ወላ ሓንቲ ኣይተመዝገበናን፣ ሰለስተ ነጥቢ ከሲብና ንክለብና ተወሳኺ ገንዘብ ኣምጺና ወላ ሓንቲ መስበርቲ ይጋጠመናን፣ ስለዚ ብሓፈሽኡስ ዕዉት ምሸት ኢና ኣምሲና ኢሉ። ኣንቶኒ ማርሻል ሓደ ካብቶም ዝረአ ጸወታ ዘካየዱ ኮይኑ ብፍሉይ ክእለት ንተኸላኸልቲ ቤኔፊካ ኣሽኪዑ ክሓልፍ ኣብ ዝፈተነሉ ተሓንኪሉ ብምውዳቑ ሪጎለ ክረክብ ከሎ ባዕሉ ዝሃረማ ሪጎለ ብሓላው ልዳት ቤኔፊካ ሚለ ሰቪላር ክድሕን ክኢላ እያ። ሰቪላር ኣብ ናይ መጀመርያ ናይ ቻምፒየንስ ሊግ ጸወትኡ ብዝገበሮ ጌጋ 1-0 ስዒራ ክትወፅእ ከም ዝሓገዛ ዝዝከር ኮይኑ ኣብ ጸወታ እዚ ኸኣ ወላ እኳ ክልተ ግዜ ንወዲ ሃገሩ ሉካኩ ጎል ካብ ምምዝጋብ እንተኸልከሎ ድሒሩ ግና ንማኛ ማቲክ ብዝሃረማ ተሪር ቅላዕ ናብ ፓሎ ሃሪማ ናብኡ ተላጊዓ ናብ ቦትኡ ክትምዝገብ ሓጊዙ እዩ። ድሕሪ ዕረፍቲ ተቐይሩ ዝኣተወ ራሽፎርድ ዝረኸባ ሪጎላ ኣብ ምህራም ሰለስተ ተጻወትቲ ማንቸስተር ዩናይትድ ማለት ሉካኩ፣ ሄሬራን ብሊንድን ክከራኸሉላ ዝተረኣዩ ኮይኖም ብኣሰልጣኒ ሞሪኖ ብዝተዋህበ ውሳነ ግና ብሊንድ ሃሪሙ ከመዝግባ ክኢሉ እዩ። ኣብ ናይ ማንቸስተር ዩናይትድ ምድብ ዝርከባ CSK ሞስኮን ባዛልን ከኣ ናይ ሓድሕደን ኣብ ዝተጻወታሉ CSK ሞስኮ ካብ ድሕሪት ተበጊሳ ንባዛል 2-1 ክትስዕራ ከላ ማንቸስተር ዩናይትድ ብ6 ነጥቢ በሊጻ ኣብ ቅድሚት ክትስራዕ እኳ ተኸኣለት ዝመጽእ ወርሒ ኣብ ባዛል ተጓዒዛ ኣብ ተካየደ ጸወታን ኣብ ናይ መወዳእታ ጸወታ ከኣ ኣብ ሜዳ ኣንጻር CSK ሞስኮ ዘለዋ ጸወታ ሓንቲ ነጥቢ ረኺባ ኣብ ናይ መወዳእታ 16 ምድብ ክትሓልፍ እያ። ጆሴ ሞሪኖ ብዛዕባ እቲ ናይ ሪጎለ መን ሃረመ ዘጋጠመ ዘይምርድዳእ ክገልጽ ከሎ ሪጎለ ናይ ምህራም ሓላፍነት ዝነበሮ ማርሻል እዩ። ኣብቲ ግዜ እቲ ግና ኣብ ሜዳ ኣይነበረን። እቶም ተጻወትቲ ናይ ምህራም ሓላፍነት ምርኣዮም ዘሐጉስ እዩ። ሉካኩን ሄረራን ድልየት እኳ እንተነበሮም ናተይ ምርጫ ግን ዴሊ ብሊንድ እዩ ነይሩ ክብል ተዛሪቡ። ሓላው ልዳት ሴቪላር ዕድል ዘይገበረ ሓላው ልዳት ኮይኑ እታ ኣብ ነብሱ ተጋጫ ዝተመዝገበት ጎል ዝነኣሰ ተጻዋታይ ኣውቶ ጎል ዘመዝገበ ክኸውን ገይራቶ ትርከብ። ብኣንጻሩ ከዓ ቤኔፊካ ጎል ከተእትወሉ ዘይከኣለት ሓላው ልዳት ማንቸስተር ዩናይትድ ዴቪድ ዴሄ ኣብዛ ዓመት ስፖርት እዚ ካብ 15 ፀወታታት 11 ግዜ ክሊን ሺት ክሕሉ ከሎ ማለት ጎል ከይኣተዎ ከም ዝወፀ ይፍለጥ። ኣብ ኣካዳሚ ማንቸስተር ዩናይትድ ሰልጢኑ ዝዓበየ ማክቲሞኒ ናይ መጀመርያ ሻምፒየንስ ሊግ ፀወትኡ ክፃወት ከሎ ማንቸስተር ዩናይትድ ከዓ ን3883 ተኸታታሊ ፀወታታት ከየቋረፀት ኣብ ኣካዳሚኣ ዝፈረዩ ኣብ ዓባይ ጋንታ እናሓዘት ክትመጽእ ከም ጸንሐት ክፍለጥ ከሎ እዚ ከዓ ካብ 1937 ጀሚሩ ክሳብ ሕጂ ዝኸይድ ዘሎ ምዃኑ እዩ። ምስ ግሪኻዊት ጋንታ ኦሎምፒያኮስ ማዕረ 0-0 ዝተፈላለየት ባርሴሎና ምዕላፋ ናብ ናይ መወዳእታ 16 ኣብ ዝቕጽል ፀወታ ክትጽበ ተገዲዳ ትርከብ። ሊዮነል መሲ ንኸመዝግብ ካብ ልዕሊ ሓደ ግዜ ንላዕሊ ቀሪቡ እኳ እንተነበረ ብሓላው ልዳት ሰልቪዮ ፖርቶ ግና ክሰልጦ ኣይከኣለን። ንኣንድሬ ኢኔስታ ብመስበርቲ ምኽንያት ንፒኬ ከዓ ብመቕጻዕቲ ከተሰልፎም ዘይከኣለት ባርሴሎና ኣብ መንጎ ፀወታ እውን ንሰርጆ ሮቤርቶ ብመስበርቲ ከሲራቶ እያ። ኦሎምፒያኮስ ንማዕረ ክወፁ ዓሊሞም ዝፃወቱ ዝነበሩ ክመስሉ ከለዉ ኣብ ምክልኻል ኣድሂቦም ምፅዋቶም እቲ ዝነኣድ ፈተነታት ዘካይድ ዝነበረ መሲን ስዋሬዝ ብናጻ ቅላዕ ዝፈተኖን ክሰልጦም ኣይከኣለን። ደቂ ጉሩበን ስፖርቲንግ ሊዝበንን ጁቨንትስን ሓደ ብሓደ ስለ ዝተፈላለያ ከዓ ባርሴሎና ካብ ጁቨንትስ ብ3 ነጥቢ በሊፃ ኣብ ቅድሚት ዘላ ኮይና ዝመጽእ ወርሒ ከዓ ባርሴሎና ናብ ቶሪኖ ተጓዒዛ ኣንጻር ጁቨንትስ ተካይዶ ፀወታ ይጽበያ ከም ዘሎ ይፍለጥ። PSG ንኣንደርሌክት 5-0 ብዘዕነውትሉ ፀወታ ተኸላኸላይ PSG ኩርዘዋ ሃድሪክ ከመዝግብ ብምብቅዑ ናይ መጀመርያ ተኸላኸላይ ኣብዚ ዘመናዊ ናይ ቻምፒየንስ ሊግ ውድድራት ሃድሪክ ከመዝግብ ዝኸኣለ ኮይኑ ይርከብ። ኩርዘዋ ድሕሪ ዕረፍቲ ሰለስተ ጎላት ከመዝግብ ከሎ ቅድሚ ዕረፍቲ እውን ባሬቲን ኔይማርን ኣመዝጊቦም ምንባሮም ካብ ኣርባዕተ ፀወታ ኣርባዕተ ግዜ ስዒሮም ብጠቕላላ 17 ጎላት ኣመዝጊቦም ወላ ሓንቲ ከይተመዝገቦም ናብ ዝቕጽል ሓሊፎም ይርከቡ። ብዘይ ኣጥቃዓ ሮበርት ሌዋንዶውስኪ ዝተፃወተት ባየር ሚኒክ ከዓ ንስኮትላንዳዊ ሴልቲክ 2-1 ስዒራ ንPSG ተኸቲላ ናብ ዝቕጽል ናይ መወዳእታ 16 ሓሊፋ ትርከብ። ኪንግስሊ ኮማን ጌጋ ናይ ሓላው ልዳት ሴልቲክ መዝሚዙ ቀዳመይቲ ከመዝግብ ከሎ ድሕሪ ዕረፍቲ ዓብላሊ ፀወታ ትርኢ ዝነበረት ብብረንደን ሮጀርስ ትስልጥን ሴልቲክ ከዓ ብካለም መግረገር ኣቢላ ማዕረ ትገብራ ኣመዝገበት። ነዊሕ ኣይጸንሐትን ግና ባየር ሚኒክ ብመገዲ ሃቨር ማርቲነስ ዝረኸበታ ሸቶ 2-1 ስዒራ ክትወፅእ ክኢላ እያ። ዝኸበርኩም ተኸታተልቲ ቀንዴል ንጸብጻብ ቻምፒየንስ ሊግ ኣመልኪቱ ዝተዳለወ መደብ እዚ ነይሩ። ሰላም።